ኣብ ዝሓለፈ እዋን ብፍላይ ብዙሕ ምስ ፀቕጢ ዝተኣሰር ኢልና ንግምቶ ንሕና ናይ ነብሰ ቅትለት ገለ የጋጥም ነይሩ ማለት እዩ፣ ኣብ ደገ ዘለዉ ኤርትራውያን ኣሕዋትና ተወሲድና ማለት እዩ። ስለዚ ነዚ ተንዛረበሉ ፅቡቅ እዩ። ፀቕጢ ካበይ ዝብገስ፣ እንታይ ማለት እዩ፣ ብኸመይና ክንዕኡ ሃንድል ክንገብሮ ንኽእል እንዳበልና ዝተንዛረበሉ ፅቡቅ መስለኒ። ሰብኣዊ ክረግፁ። ዝገርመካ ሲ ኣብ ዩኒቨርሲቲ ክመሃር ከለኹ እዛ ኮርስ እዚኣ ንወስዳ ነርና። እዛ ናይ ሳይካትሪክ ሕክምና ትብል። እቲ ዝምህረና ነበረ ሳይካትሪስት ሓኪም ስፔሻሊስት እንታይ ኢሉ ሓተና፣ ኣብ ዓለም ሲ ኣካላዊ ሕማም ዘለዎም ዶ በዝሑ ወይስ ስነ ኣእምራዊ ሕማም ዘለዎም ይብል፣ ናይ ኣእምሮ ሕማም ዘለዎም ይብል። እዚ ዓሻ ሕቶ እንታይ እታ ሕቶ ኢልና ንሓስብ። ኣነ ሕጂ ጉርሕ ኢለ እዚኣ እዛ ብርክታ እምኒ ላታ። እምኒ ላታ ኢለ ስለ ከምኡ ኢሉ ክሓታ ይኽእል እዩ ሰብዚ። ገለ ላታ መሪና እንቸስ ኣይመለሽኩን ስቕ ኢለ። ገሊኦም ኣለዉ እንዲኦም ከዓ ገርህ ግርህ ዝበሉ ሰባት። ዋ ወይ ተራኺቦም ዳ ናይ ኣካላዊ ሕማም ዘለዎም ይበዝሑ እብል ኣሎ። ኣካላዊ ሕማም ዘለዎም ሕጂ ንሕና እንታይ ኢና ኣረዳእና? ናይ ኣእምሮ ሕማም ዘለዎ ጨርቁ ዝደርበየ ፅሉል ኢና ንሓስብ ዘለና፣ ኢና ንዛረብ ዘለና እምበር እቲ ካልእ ሓሰብና። ኣንተ ወግ እንታይ ኢለካ ነይረ? Health ማለት does not mean the absence of physical illness. It is well-being of mentally, socially as well as promoting health. እዚኣ ትብል እታ ዴፊኒሽን ቃል ብቃላ። ብትግርኛ ዶ ክንትርጉማ? ፅቡቅ። ጥዕና ማለት ካብ ኣካላዊ ሕማም ነፃ ምዃን ጥራሕ ዘይኮነስ ናይ ኣእምሮን ማሕበራዊ ህይወትን ከምኡ ድማ ንጥዕና እትገብሮ ፃዕርን እዩ ዝፍለጥ እዩ እታ ትርጉማ እዚኣ። ሕጂ እንታይ ማለት እዩ? ንሱ እንታይ ኢሉና? ናይ ኣእምሮ በዝሕ ኢሉ ተሓኪም ንመናእትኡ ንኣካላዊ ናይ ኣእምሮዊ ፀቕጢ ማለት እዩ። ናይ ስነ ኣእምሮዊ ፀቕጢ። ስትረስ፣ ሜንታል ስትረስ ግምት እትዩ ማለት እዩ። ሕጂ እቲ ሜንታል ስትረስ ዝበሃል ደረጃታት ኣለዎ። ኣለዎ። እዋ ሽሙ ዳ ርስዐዮ እምበር ኣሎ ስኬል ገይሮምሉ ነይሮም ናይ ነቲ ስታይ። ንኣብነት ሓደ ካብ ስድራ ቤትካ ተመይትኳ ኮይኑ 100% ክትቦ ከለካ ፍትሕ እንተልዩ ኮይኑ ገለ 80% ተሂብካዮ ካብ ስራሕ ምውፃእ፣ ስራሕ ስጎግ። ምስ ምብራር። እወ እንተኸድካ ዕዳ እንተልዩካ እንተኮይኑ ገለ እንተኮይንካ ገለ እንዳበለሲ ከምኡ ጠቕሱ። ሕጂ ጋሻ እንተመፂኻ ወይ ናብ ጋሻ ኮንካ እንተኸድካስ 15% ይህብዋ። እዋ ዋላ ጋሻ ኮንካ ክትከይድ ከለኻን ጋሻ ኮንካ ናብ ካልእ ገዛ እዋ 15 ጋሻ ክመፀካ ከሎ። እዋ ሕጂ እንታይ ማለት ጋሻ ኮንካ እንተኸድካ ዋ እግረ ከምዚ ገይረ ዘለኹ ትገብሮ ይትኽእል ኢኻ። ከምዚ ጌርካ ኣኽሊልካ ኣብቲ ዓራት ጌርካ ከምዚ ክትብል ኣይትኽእልን ኢኻ። ኣይትኽእልን ኢኻ። ድራር ብሃቡና ክትብል ኣይትኽእልን ኢኻ። መደቀሲ ቀልጢፍኩም ናብኡ ክትብል ኣይትኽእልን ኢኻ። በቃ ስትረስ ዘላ እዚ ስትረስ እዩ ንባዕሉ እዚ። እዚ ሕጂ ሰብ ኣይፈልጦን ነይሩ ክሳብ ክንዶ ኣነ ይርድኦኒ ነይሩ ንባዕለይ ማለት እዩ። እንዳ ሰብ ከይድካ ከም ድሌትካ ትገብር ዲኻ? ኣይትገብርን ኢኻ። ግን ከም ስትረስ ኣይትቕበሎን ኢኻ ማለት እየ። ግን ትሓስብ ነገር ትሓስብ። I'm not free. ነፃ ኢኻ ንስኻ። ድራር ይህቡና ድኾን ሕጂ ተጠሚኻ ፍለት ኣላ ንጉና ድኾን ይኾኑ ኣበይ ኮን ድቅስ ዝኸውን እዚ ሓሳብ ደይኮነን። ስትረስ እዩ እዚ እኮ። ንእሽቶ እዩ ንበሎ። መርዓ ትገብር ትኾንካ ሓጎስ ይክነሱ እንታይ ኩን ህሉ ኸውን እንታይ ኩን ጎድለኒ እንታይ ኩን መሊእ ይኹን እንታይ ገለ እንዳበልካ ትሓስብ ደይኮንካ ስትረስ ዘይኮነ እዚ። ጋዛ ገዛኻ ርስዕካ ከድካ ናብ ስራሕ ከይዓፅኻያ ስትረስ ዘይኮነ እዚ። ብጣዕሚ። እዚ እዩ ስትረስ እዚ። ሕጂ እዚ ስትረስ እዚ ይህሉ እዩ እሞ ምናልባት እንታይ መጎድኣካ ድኽንክን ስትረስ እንታይ ይገብረካ እዩ ትሕቶ። እዋ። እንታይ እዩ ዝገብረካ ስትረስ? ይጎድኣካ እዩ። ኣእምራውን ኣካላውን እዩ ዝጎድኣካ። መጀመርያ ኩሉ ጠንቂ ኣለዎ። ዘይጠንቂ ዝመፅእ ስትረስ የለን። ጠንቂ ኣለዎ። ጠንቁ ይህሉ እሞ ኣብ መጀመርያ ደረጃታት ኣለዎ እቲ ስትረስ። ኣብ መጀመርያ ክመፅእ እንከሎሽ ናይ ስንባዴ ወይ ሾኪንግ ስቴጅ ዝበሃል ኣለዎ። ሃንደበት ክንገርካ እንከሎ ካ ትገብር ሰርኩሌሽን ናትካ ዳርጋ ጠጠው ዝብል ናብ ሓንጎል ዝኸይድ ደም ከማን ይተዓናቐፍ እሞ ክትወድቕ ተላ። ትወድቕ ፌንት ትኸውን። ፌንት ክትኮን ተላ። ድሓር ድሕሪ ቁሩብ ግን ተብለ ትበራበር እሞ ትስታይ ትኸውን ማለት። ሕጂ እንታይ እዩ? ከምኡ እንዳበለ ኣብቲ ካልኣይ ደረጃ ነቲ ኩነታት ብሞት ንውሰድ ንኣብነት። ሓደ ትፈልጦ ሰብ፣ ሓደ ናይ ቀረባ ከይኑ ክነግሩኻ ከለዉ ሸኩ ኣቲኻ ዕግርግር ክትብልኻ ነብስኻ ክላፅኻ ገለመንታ ትገብርኻ። ዘን ድሕሪ እቲ ቀብሪ ገለመንታ ሳለስተ ኣርባዕተ ምስ ገበርካ ክትዕዘም ኢኻ። ስቕ ክትብልኻ በቃ። ዘበራብረካ ስቲሙሉስ ተዘይመፅእ ኮይኑ ዘይክትበኪ ትኽእል ኢኻ። ዘበራብርካ ተመፅኦም ግን ዝቕስቅሱኻ ተመፅኦም ኮይኖም ግን ክትበራበር ትኽእል ኢኻ። ኣብቲ ሳልሳይ ደረጃ ግን ሪያላይዝ ትገብር። ነቲ ኩነት ትቕበሎ። ክትቕበሎ። ሓንቲ ሰበይቲ ገለ ትሪኣ ዝነበርካ ተቆኒና ወርቃ ገይራ ገለ ትሪኣ ትኽእል ኢኻ። ንኩሉ ዕብድብር ትብል ዝነበረት ሪያላይዝ ገይራ ማለት እዩ። ናብቲ ኩነት መፅያ ኣላ ማለት እዩ። ሓደ ሓደ ክትቅበሎ ከም ዘለዋስ ኣሚና ኣላ ማለት እዩ። ካብኡ ክትወፅእ ከም ዘይትኽእል። ሓደ ሓደ እዋን ግን ንሱ ኤክስትሪም ይኸይድ። ዘይትቕበሎ ትኸውን። ንኡ ዘይትቕበሎ ትኸውን። ኣይትቕበሎን። ሪያላይዜሽን ተጥፍእ። ነቲ ክውንነት ኣይትቕበሎን። ዲናያል ዝበሃል ምሽ ኣለካ። ዲናያል ኣሎ። ሕጂ ከምኡ ምስ ኮነት ኣደዳ ሕማማት ኢኻ ክትኮን። ኣዝማ ክሕዛ ክእል፣ ኢንፌክሽን ክሕዛ ክእል፣ ናይ ኣእምሮ ምንዋፅ ትገብር ትኽእል፣ ባላንስ ክትስሕት ትኽእል፣ ገለ ክትስሕት ትኽእል እያ። ክሳዕ ሱሳይድ እውን ትኸይድ ትኽእል እያ። ደረጃ እዚ ዝመፅእ ማለት እዩ። ሕጂ ኣንዛይቲ ለካቲ ስትረት ካብ ሓደ ደረጃ ናብ ኣንዛይቲ ይሰግር። ጭንቀት ማለት እዩ። ናብ ጭንቀት ገፁ ይዘክር ማለት እዩ። ኣብኡ ዝሰገረ ሕጂ ስጉምቲ ናይ ምውሳድ ይረአ ማለት እዩ። ከመይ ኢሉ ከምኡ ዝኸውን እንተልካ እንኾንካ እቲ ናይ ኢንፌክሽን ኣለዉ ካብ ኣካላትና፣ ካብ ሓንጎልን ካብ ጭዋዳታት እውን ካብ ኩሊት ዝፅምቑ ኣለዉ፣ ኬሚካልስ ኣለዉ። ሓደ ካብኦም እዚ ስቲሮይድስ ዝበልና ኣንቶቦ ናይ ዶፒንግ ዝበልና እሱ ንኣብነት ብብዝሒ ፅሙቕ ኤነርጂ፣ ምክንያቱ ኤነርጂ ከድልየካ ፋይት ኦር ፍላይት እንድሓር ኣብ ስትረስ ኣትኻ ኮንካ ንሱ ኤነርጂ ክህበካ ስለ ዝኽእል ይፅሙቕ ንሱ። እሱ ተገምጢሉ እንታይ ይገብሮም ሕጂ ነቶም ንሕማም ክከላኸሉ ዝኽእሉ ፃዕዱ ሃየታት ኣለዎ፣ ኪለር ሰልስ ዝበሃሉ ሮንዳ ዝዘሩ ኣብ ኣካላትና። ንካንሰር እንተረኺቦም ይቐትልዎ፣ ንቫይረስ ይቐትልዎ፣ ንባክተርያ ይቐትልዎ። እዚኦም ይሞቱ፣ ይቐትሎም ንሱ እቲ እዚ። እሱ ተዘይኮይኑ ምክልኻል ናይ ኣካላትካ ይውሕድ ስለ ዘሎ ንኢንፌክሽን፣ ንባክተርያ፣ ንፋንጋስ፣ ንካንሰር፣ ንገለ ክትቃላዕኻ ማለት እዩ። ካልእ ሰራውርዶም ዘፅብቡ ከዓ ኣለዉ፣ ኣድረናሊን ዝበሃሉ ኣለዉ። እወ ንሳቶም ከዓ ነቲ ሰራውርዶም የፅብቦ እሞ እቲ ዝረት ናይ ደም ክተዓናቐፍ ይኽእል። ልቢ ከማን ንላዕሊ ከም ትሃርም ገብራ ክእል ኮይና ክትደክም ትኽእል እያ። እዚ ከዓ ካልእ ኣለዎ፣ ሰሮቶኒን፣ ዶፓሚን ገለመለ ዝበሃሉ ሆርሞናት ኣለዉ። ኣብዚ መፅሓፍ ተጠቒሶም ኣለዉ። ግን ኣብዚ ብዙሕ ዲቴይል ዘይከድ መፅሓፍ ሰብ ከዓ ከንብቦ ስለ ዘለዎ። ከንብቦ ስለ ዘለዎ እዚ ኣሎ። እዚ ሕጂ እቲ ሽግር ዘምፅእ ማለት እዩ። ሕጂ እንታይ እዩ ናብ ከምዚ ዝበልካዮ እንታይ እዩ ከምፅኦ ዝኽእል ውግእ ንኣብነት ውግእ ኣሎ፣ ናቹራል ዲዛስተር ኣሎ፣ ሬፕ ኣሎ፣ ማእሰርቲ ኣሎ፣ ናይ ጉዕዞ ከም ዝበልካ ኣንቶ ናይ ሂማን ትራፊክን ዝበሃል ወይ ገለ ዘሎ የፈራርሑኻ፣ ኣስሩኻ፣ ገርፉኻ፣ ናይ ባሕሪ ጉዕዞ ከም ዝበልካ ኣሎ። እዚ ኩሉ ኣሎ። እዚ ከዓ ፖስት ትራውማ እዩ። ድሕሪ እሱ ብድሕሪኡ ድሕሪ ፍጻሜ ዘጋጥም ስነ ኣእምራዊ ተጽዕኖ ማለት እዩ። ኤግዛክትሊ ከምኡ ማለት እዩ። እዚኦም ዳርጋ ንዊሕ እዋን እዮም ዝፀንሑ፣ ብጣዕሚ ኣሸገርቲ እዮም። ኣብቲ መጀመርያ እዋን ክሳዕ ሓደ ወርሒ ኮንቲኒየስ ዝኸዱ፣ ኣብዛ እዋን እዚኣ ከዓ ሱሳይድ ክመፅእ ይኽእል እዩ። እቲ ናይ ምክንያቱ ጭንቂ ኦቨርካም ክትገብሩ ይከኣልካን ክትፃወሩ ኣይከኣልካን። ሕጂ ዝበዝሕ እዋን ኣብ መወዳእታ ግን እንታይ እዩ ዝመፅእ መስለካ? ክውንነትን እቲ ኣብ ባይታ ዝህሉ ነገራትን በበይኑ ኮይኑ ይፀንሓካ። ሬፕ ከጋጥመኒ ኢላ ፈፂማ ኣይትሓስቦን እያ። ጥንሲ ከጋጥመኒ ኢላ ፈፂማ ዘይክትሓስቦ ትኽእል እያ። ንሳ ሓሲባ ዘላ እቲ ዝነበራ ሓበሬታ ድዩ ጌጋ ሓበሬታ ክኾን ይኽእል፣ ኢንፎርሜሽን ድዩ ካልእ ድዩ፣ በቃ ጥጡሕ መንገዲ ሰናይ ሰለሊልካ ትኣቱ ገለ ትገብር ይመስላ። እቲ ኩነ ኣብ ባይታ ዝፀንሐ ግዜ ይስኸውን። ልክዕ ከም ሄይ ትሕሰቦ። ካብ 2 ሜትሮ እንተወደቕካ ዲኻ ንስኻ ደሓን ክትከውን ወይስ ካብ 50 ሜትሮ እንተወዲቕካ? እዋ፣ ዘረባ ብሎን፣ እዋ። ሓቀይ ዶ? እዋ። ካብ ዜሮ እንተኾይንካ ኣይትወድቕን፣ ሓቀይ ዶ? እቲ ሌቨል። እዋ። ሓቀይ? ካብ 2 ሜትሮ እንተኾይኑ ተሃሲኡ ይሓይሽ። ይሓይሽ። እዋ። ካብ ላዕሊ እንተኾይንካ ግን ገለ፣ ሕጂ እቲ ኤክስፐክቴሽን ናትካ፣ እቲ ትጽቢት ናትካ ላዕሊ እንተጸኒሑ ኮይኑ ካብኡ ክትወድቕ እኮ። ዜሮ ከዓ ጸኒሑ እኮ። እዚ ሕጂ እቲ ሕቶ። ሕጂ እስኻ እንታይ ኢኻ ክትገብር ዘለካ እሞ ካብዚ ክድሕን ደኣ እንታይ ክትገብር ኣለካ? ክልተ ነገር እዩ ሕጂ። ሓደ ሲምፕል ዝኾነ ናይ ሕብረተሰብ ዘጋጥም ናይ ሓዘን ድዩ፣ ናይ ቀለልቲ ቀልቲ ስትረስ ድዩ እንተኾይኑ፣ ንሱ ኣለዎ መፍትሕታት። ሕብረተሰብና ባዕሉ ጽቡቕ እዩ። እንተ ደኣ ነቲ ሕብረተሰብ ክትክተሎ ክኢልካ፣ ኖርምስ ናቱ፣ ስነ ምግባር ናቱ ክትክተሎ እንተኽኢልካ ኮንካ፣ ሓዘን ንኣብነት ሕጂ ምሳኻ የምስዩ፣ ምሳኻ በልዑ፣ ምሳኻ ሰትዩ፣ ሰሙን ይገብሩ። ኣብ ኣውሮፓ ከምኡ ይገብሩ እዮም። ተኻርዮም ሓንቲ ገዛ ድዮም ካርዲ ዓዲሎም ገለ፣ ተወዲኣ እታ፣ ምኽንያቱ መን ክሰርሑ ኣለዎም እኮ። ጽባሒቱ ካብ ስራሕ ክሰጎም እዩ። እዋ። ክሰርሑ ስለ ክወፍሩ ኣለዎም ስራሕ። እዋ። ኣባና ግን ስራሕ ዋላ ደሓን ንስታይ ንግበሮ፣ ከምኦም ኣይኹን፣ እቲ እንዳ ሓዘን ኣሎ፣ ዘተዓጸናንዑኻ። እዋ፣ ካባኻ ዝገድድ እኮ ኣሎ፣ እንታይ ኮንካ ከምዚ ፍቓድ ኣምላኽ እኮ እዩ፣ እዚ እኮ ከምዚ እዩ፣ ገለ ምስ ናብ ንዑ ይመልሱኻ እዮም። ኣብ በይንኻ ዘለዉ፣ ኣብ ጽምዋ ዘለዉ፣ ከምኡ ኣብ ዘይትረኽበሉ እዋናት እንታይ ናብ ሱሳይድ ኢኻ ትከይድ? ናቱ ካውንስሊንግ የብልካን፣ ዝምዕደካ የብልካን፣ ዝሕግዘካ የብልካን። ጥራሕ ክትገብሮ ዝግባእካ ባዕልኻ ጥራሕ ክትቃለስ ዘለካ። ስለዚ ንስኻ ኣንተ ዘምጻእካዮ ኣንተ ሱሳይድ ገለ ከድዮም ቆልዑ ትብሎም ዘለኻ፣ ክልተ ፋክተርስ ኣለዎም ንሶም ከምኡ ንኾኑ። ሓደ ሻሎው ዝኾነ ሓፂር ዝኾነ ኣተሓሳስባ እዮም ክገብሩ ዝኽእሉ፣ ማቹሪቲ የብሎም፣ ዕብየት። ካልኣይ እቲ ኤክስፔክቴሽን ናቶም እዩ ዘጋግዮም ዘሎ። ሮንግ ኢንፎርሜሽን ጸንሖም፣ ኤክስፔክቴሽን ናቶም። ካልኣይ፣ ሳልሳይ፣ እቲ ትራውማ። እቲ ፖስት ትራውማ፣ እወ። እወ። ትራውማ ዝተሰቃይዎ፣ ንሱ ለይቲ ከይተረፈ ሃሉሲኔሽን ይበሃል፣ ይብህርሩ። ኣብ መወዳእታ ኤግዚት ይስእኑ፣ መውፅኢ ይስእኑ። ይዕጾ ኩሉ። መግዚ እንታይ ትኸውን? ሱሳይድ። ዘይምህላው። እዚኣ እዮም ዝጥቀሙላ ንሳቶም። ሕጂ እዞም ሰባት እዚኦም ፖስት ትራውማ ዘለዎም እንድሕር ኮይኖም ካውንስሊንግ ዘድልዮም፣ ማዕዳ እዩ ዘድልዮም፣ ሰብ ክረኽቡ ኣለዎም። ሰብ ክረኽቡ ኣለዎም። ሰብ ከዓ ክኢላ። እዋ። እምበር ስቕ ኢሉ ሰብ ዘይክኾን ይኽእል። ክኢላ ናይ ከምዚ ካውንስሊንግ ክገብር ዝኽእል ሰብ ክህሉ ኣለዎ። እንታይ ማለት ምምሃሮም እዩ። ኣጆኻ ሓልፍ እኮ እዩ። ንስኻ ጥራሕ መኣስ ኮንካ ኣብዛ ዓለም ከምኣ ኣይኮነትን ዘላ። ውሕጅ ኣሎ፣ ቃላይ ኣሎ፣ ሰብ ኣሎ፣ ስርቂ ኣሎ፣ ዓመፅ ኣሎ፣ ገለ እኮ ኣሎ። ንዓኻ ተባሂሉ ተፈጢሩ እዚ። ንሰብ ዘጋጠሞ ካልእ ሰባት ከምኡ ዘጋጥም፣ ከምኡ እኮ ዘጋጥም። ሕጂ ክትወፅኦ ኢኻ። ሎሚ ከምኡ ኣለኻ ምሽ፣ ፅባሕ ንግሆ ከምዚ ክትኮን እኮ፣ እዚ እኮ ክትኮን ኢኻ። እዚ ይፅረጥ፣ ሕለፎ። ንሕና እኮ ከምኡ ኢና ሓሊፍናዮ። ሽግር ዘይብሉ እዚ ደኣ እንዳበልካ ነቲ ሰብ፣ ነቲ ሳይ እንዳመሃርካዮ ትኸድካ ኮንካ ሪሊፍ ክረክብ ይኽእል እዩ። በብቁሩብ ከዓ፣ በብቁሩብ ከዓ ስታግብ መድሃኒት ከዓ ኣሎ። ሕጂ ግን ኣብዚ ከምዚ ሕጂ ኮሎኔል እንታይ እዩ፣ ንኣብነት እንድሕር ሓደ ሰብ ኣብ ኣውሮጳ ከይዱ ኣብ ዘይፈልጦ ዓዲ ምስ ውሑድ ሕብረተሰብ ናይቲ እሱ ዝመፀሉ ከባቢ እንድሕር ዝነብር ኣሎ ኮይኑ ወይ እውን ክራኸበሉ ብዘይክእል ደረጃ እንድሕር ኣሎ ኮይኑ እንታይ ይገብር ይኽእል? እሱ እቲ ሽግር ዘሎ እሞ። እዚ እኮ እቲ ሽግር ዘሎ። ኣነ እንታይ ይብል መስለካ? ኣብኣ ከይዱ ዝገብራ የብሉን። ሓገዝ ኣይረክብን እዩ፣ ሕብረተሰብ የብሉን፣ ዘመድ የብሉን፣ ከባቢ የብሉን፣ ካውንስሊንግ የብሉን። ካብዚ ክብገስ እንከሎ ገና ራይት ካብዚኣ ክብገስ እንከሎ ኣብ ግምት ከእትዋ ኣለዎ። ህዝቢ ዘለዋ ሽግር ከም ዘሎ፣ ፀበባ ከም ዘሎ፣ ፀገማት ኣጋጥሞ ምዃኑ። እዚ እንተኮይኑ ፈሊጥዎ እንተኸይዱ ኮይኑ ኣትሊስት እቲ ስታክ ክውሕድ ይኽእል እዩ። እቲ ሳዕቤን ክውሕድ ይኽእል። እዚ ከም ዘሎ ግን ኣብ ግምት ፈሊጡስ ካብዚ ክብገስ ከሎ ዋላ ነዚኣ ፈሊጡስ ክኸይድ ክኽእል ኣለዎ። ኤክስፐክቴሽን ናቱ ከዓ ሲ መከራ ከም ዘለዎም ክፈልጥ ኣለዎ። መከራ ፈሊጡ እንተኮይኑ ክገጥሞ ይኽእል እዩ። መከራ ፈሊጡ እንተኮይኑ። እንታይ እዮም ዝበሃል መስለካ? ንሳይም፣ fear is the starting of courage. It is not the opposite of courage ይበሃል። ኣላ? The starting of courage. እወ። ፊር፣ ፍርሒ ሲ መበገሲ ናይ ትብዓት እዩ እዩ። ኣንጻር ትብዓት ዘይኮነሲ መበገሲ ትብዓት እዩ። መበገሲ ትብዓት እዩ ማለት። ሕጂ እንታይ ማለት እዩ? ሓደ ነገር ምስ መጻእካ ምስ ፈራሕካ ኢኻ ናብ ደፋር ኮንካ ክትከላኸል ትኽእል እምበር ከይፈራሕካስ መበገሲ የብልካን። እዋ። ብረት ኣላ? እዋ። እዋ፣ ተረዲኣትኒ፣ ጽብቕቲ እያ። ብጣዕሚ ጽቡቕ። ግን እንታይ ደኣ፣ እንታይ ሕጂ ኣነ ሕጂ ናብኣ ክመጸካ እንዴ? እዋ። ሕጂ ኣቐዲምካ ፈሊጥካዮ እንተጸኒሕካ ኮንካሲ ክትገጥሞ ትኽእል ኢኻ። እዋ። ክትገጥሞ ትኽእል ኢኻ። ኣቐዲምካ ዘይጸናሕካ እዚ፣ ከምዛ ሄይት እኮ ነገረካ ኣነ። ካብ ዜሮ ተበጊስካ ክትድሕን ኣይትኽእልን፣ ኣይከውንን። ኣሸጋሪ። ሕጂ ነዚ ክትፈልጦ ኣለካ። እዋ፣ ሕጂ ንሕና ክንሕግዞም፣ ንኣብነት ድሕር ክኢልና ጽቡቕ እዩ። ንኣብነት ሲ፣ ሓደ ሰብ ኣብ ሓደ ጸቢብ ቦታ ኣሎ። ንኣብነት ከም ዝበልናዮ፣ ስግረ ዶብ ዝኸይድ ሓደ ሓውና ካብዚ፣ ኣብ ቅድሚኡ ሓዉ ብጽምኣይ ክመውት ይርኢ ኣሎ። ሓደ ኣብ ቅድሚኡ ብኻራ ክቕተል ርእዩ ኣሎ፣ ኣብ ቅድሚኡ ሓፍቱ ክትዕመጽ ርእዩ ኣሎ። ምናልባት ከኣ ከይዱ ከኣ ከምቲ ዝበልካዮ ከኣ ኣይጸንሖን። እቲ ዝተጸበዮ ቦታ እትው ኢልካ እንጀራ ትረኽበሉ፣ እትው ኢልካ ስራሕ ትረኽበሉ ዝመሰሎ ከኣ ከይጸንሖ ይኽእል እዩ። ሕጂ ሰብ እዚ ዓቕሉ ጽቢቡ ኣሎ። ነዚ እንታይ ዓይነት ምኽሪ ኢና ክንህቦ ንኽእል? በዚ ኣጋጣሚ እዚ ነዚ መደብ እውን ዝከታተሉ ሰባት እንድሕር ኣለዎ ኮይኖም ሲ፣ ነቲ ንኣብነት ሓንቲ እንታይ ጽብቕቲ ነገር ጠቒስካ ነርካ፣ ነቲ ዝገጠመካ ሽግር ሲ ፌስ ክትገብሮ፣ ሓደ ነገር ምዃኑ። ሕጂ እንድሕር ኣማኻሪ ስኢኑ፣ ብጻዩ ስኢኑ፣ ዘዛርቦ ስኢኑ፣ መጻምድቲ እንድሕር ስኢኑስ እቲ ሰብ እንታይ ክገብር ይኽእል ዝብል፣ ነዚስ ብኸመይ ቁሩብ ኢንካሬጅ ኣነ ክንገብሮ? ዘይሩ ዘይሩ ኣሸጋሪ እንዲ ትብሎ ዘለኻ ሕቶ። እዋ። ከምኡ ዘጋጠሞም ሰባት ናይ ግድን እዮም ትሪትመንት ዘድልዮም። የድልዮም እዩ። ሳይኮሎጂካል ትሪትመንት ናይ ግድን የድልዮም። መድሃኒት ክወስዱ ይኽእሉ እዮም። ደረጅኡ ተራእዩ፣ ናይ ሳይኮሎጂ ወይ ናይ ሳይካትሪስት ሓገዝ ክረኽቡ እዮም። ካውንስሊንግ ከዓ ከምታ ዝበልኩኻ ካውንስሊንግ ማዕዳን፣ ኣለዎ። ሓበሬታን ከዓ ክረኽቡ እዩ ዘለዎም። እዋ። ኣጋጣሚ ግን እዚ ጉዳይ እዚ ዕድል እዚ ኣይረኽቡን። እዋ። የለውን። በይኖም እዮም፣ ኣይዞሌትድ እዮም። እዋ። እሶም እዮም ነገራት ኣክንዲ ዕፁው ኮይኑ ዝርእይዎ ፍታሕ ከም ዘለዎ ነብሶም ከእምንዎ ኣለዉ። እዋ። እቲ ሽግር እዚ ክስገር ይከኣል ምዃኑ። እዋ። ኣብዛ ዓለም እዚኣ ከዓ፣ ኣብዛ እንነብረላ ዘለና ዓለም ከዓ፣ እዋ። ንዕኦም ተባሂሉ ዝተፈጥረ ፍሉይ ነገር የለን። ኦኬ። ሁማን ትራፊክ ንዕኦም ተባሂሉ እኮ ኣይተሰርሐን። ንሰባት፣ ኣብ ዝኾነ ሰብ እዩ። ብሓፈሻ፣ እዋ። የስ። እዋ። ተመን ምንካስ እኮ ንዕኦም ተባሂሉ ኣይኮነን ተሰሪሑ። ተመን ተሰሪሑ። ተፈጢሩ፣ እዋ። የስ፣ ሞት እኮ ንዕኦም ጥራሕ ኣይኮነን። ሽግር እኮ ንዕኦም ጥራሕ ኣይኮነን። ንወዲ ሰብ ዘጋጥሞ እዩ። ንሶም ከዓ ኣብዛ ዓለም እዚኣ ካብ ሃለዉ፣ ነቲ ወዲ ሰብ ከጋጥሞ ዝኽእል ሽግር ፕሮብለም ኣጋጢሞም ኣሎ። እዋ። ነዚ ክቃለስዎ ኣለዎም። ባዕሎም ነዚ ፈሊጦም፣ ኣብ ክንዲ ዕፁው ኢሎም ነብሶም ዕፁው ዘብልዋ፣ ፍታሕ ከም ዘለዎ፣ መዓስ ጽባሕ ድዩ፣ ድሕሪ ጽባሕ ድዩ፣ ድሕሪ ሰሙን ድዩ፣ ድሕሪ ዓመት ድዩ፣ ድሕሪ ገለ ድዩ፣ ግን ክነብሩ ኣለዎም። ነቢሮም ክቕይሩ ክሓስቡ ኣለዎም። ባዕሎም፣ ባዕሎም። ካልእ ኦፖርቱኒቲ ተዘይብሎም። ተዘይብሎም። እዚኣም ክገብሩ ዘለዎም። እዚኣስ እዋ። እዋ። ሕጂ እንታይ እዩ? ዝበዝሕ እዋን ከዓ እንታይ ይመስለካ? ሱሳይድ ከዓ ኣብ ሚኒትስ እዩ። ብዙሓት ሳይኮሎጂስት ከም ዘሰማምዕሉ ኣብ ሚኒትስ ዝፍፀም ጉዳይ እዩ። እዋ። ኣብ ደቓይቕ ዝፍፀም። እዋ። ነተን ደቓይቕ እንተሰጊርካየን ኮንካ፣ you can survive። እዚኣ ከዓ ክፈልጥዋ ኣለዎም። ምፅእ፣ ምፅእ፣ ምፅእ ይብሎም እንድዩ፣ ክቃለስዋ ኣለዎም ነዚኣ። እዋ። ነዚኣ ክቃለስዋ ኣለዎም። እዋ። ይሸግር ከምዃኑ ከዓ። ምናልባት ናይ ነብሶም ክሓስቡ ይኽእሉ፣ ናይ ስድሮም ክሓስቡ ይኽእሉ፣ ናይ ገለ ክሓስቡ ይኽእሉ እንድዮም፣ እቲ ሎድ ናይ ተፅዕኖ። ስትረስ። እዋ። ስድራይ ዘይሓገዝኩዎም፣ ከምዚ ዘይገበርኩዎም፣ ተለቂሖም ሰይዶምኒ፣ ከምዚ ኮይኖም ገለ ክብል ይኽእል እንድዩ። እዋ። የስ። እሱ እውን ሓደ ፓርት ናይቲ ፕሮብለም እዩ። እዋ። እሱ እውን ከጋጥም ዝኽእል ንወዲ ሰብ የጋጢሞም ዘሎ። ሕጂ ነዚ ባዕሎም ናብ ክውንነት መፂኦም ኣብ ባይታ ዘሎ ፈሊጦም ነብሶም ኣእሚኖም ክቕየር ይኽእል ምዃኑ ከዓ ፈሊጦም ክቃለሱ ኣለዎም። ክቃለሱ ክኽእሉ ኣለዎም። እዚኣ ክገብሩ ዘለዎም። ካልእ ፍታሕ የብሎም። ጽቡቕ ማዕዳ እዩ። ኣብዚ ሕጂ ተወሳኺ ካልእ እንታይ ኣሎ? ኣነ ደስተውዓልኩሉ ኣብ ስትረስ፣ ሕጂ ንኣብነት ኣብ ሓደ ገዛውትኻ ናይ ኣእምሮ ጸገም ኣለዎ ተባሂሉ ዝፍለጥ ሰብ፣ ሕጂ ሓንሳ ሓንሳብ በዓል ኮነ ኢሉ ዝውስኸሉ ኣጋጣሚታት ትርእዮ ነገራት ትርኢ ኢኻ። ወይ ድማ ኣብ ሓዘን፣ ዋላ ኣብ ሓዘን እንተሪኢኻ፣ ንኣብነት ሰብ ከልቅስ ወይ ክበኪ ትርእዮ እሞ፣ እዚ ሰብስ በቃ ኣይከኣሎን፣ በቃ እዚ ሓዘን ዝበርቲዑ ኣሎ ገለ እንድሕር ኢልካዮ፣ እቲ ሰብ መሊሱ ነቲ ሓዘን ናይ ምቕጻል ተንደንሲ የርእየካ ማለት እዩ። ወይ ነቲ ዘሎ ኣክት፣ ነቲ ዘሎ ሒዝዎ ዘሎ ቢሄቪየር ወይ ካራክተር ንበሎ ከዓ መሊሱ ከዓ ዝጋነን ነገር የርእዮ እሞ እዚ ነገራት እዚ ብኸመይ ክእለ ይኽእሉ ወይ ከመይ ማለት እዚ እንታይ ማለት እዩ? ስለምንታይ ኢኻ ሰበይቲ እኳ ትበኪ? ሰብኣይ እዩ ዝበኪ ሰብ። ካብቲ ሰብ ክረኽቦ ዝኽእል ነበረ ረብሓ ይጎድል ኣሎ ኩሉ። ፍቕሪ ረብሓ እዩ። ሶሻል ሳፖርት፣ ኢኮኖሚካል፣ ሳይኮሎጂካል ኣይረኽቦን። ጽሟቕ ክህልዎ እዩ። ክህልዎ እዩ። እዚ ኩሉ ይጎድል ኣሎ። እዚ ኩሉ ይጎድል ኣሎ እንድሕር ኮይኑ ክትበኪ ኢኻ። ምኽንያት ከዓ ሪሊፍ እዩ። ሪሊፍ እዩ። ሳይኮሎጂካል ሪሊፍ እዩ። ኣይትብከ ኢልካ ንሓደ እዋን ንሓደ ውዑይ ዘሎ ዝበኪ ዘሎ ሰብ ባዕሉ ካብቲ ንብዓት ዝወፀ ሪሊፍ ኣለካ። እቲ ንብዓት ተነቢዑ ከማን፣ እቲ ምብካይ ንምብካይ እውን ይነብዕ ተልዩ ከማን፣ ይነብዕ ተልዩ ይኹን ሪሊፍ ይረክብ እዩ ሰብ። ሕጂ ክበዝሕ እዩ ዘብሉ። መኣስ ዘይድግፍ ዝኸውን? ንስቕ ኢሉ ዝቕዝል ምቁዛም ዓይነት እንተኾይኑ እዩ ዘይድግፍ ብኽያት ዝኸውን እምበር ኣብ ውዑይ መዳዩ ኢልካ ዓው ኢልካ ስታይ ምግባር ሪሊፍ ዝረክብ እዩ። እዚ እቲ ናይ ምኽያት ዝብለካ ዘለኹ ግን ምስዚ ይተኣሳሰር፣ ምስ ኢኮኖሚ ይተኣሳሰር፣ ምስ ፍቕሪ ይተኣሳሰር፣ ምስ ወገን ምህላው ይተኣሳሰር፣ ምስ ሓገዝ ናይ ሰብ ይተኣሳሰር፣ ምስ ኩሉ ይተኣሳሰር። ነዚ ኢኻ እኮ ከተንብቦ፣ እንዳበኸኻ ከለኻ እኮ ነዚ ኢኻ ተንብቦ። እዚ ስለ ዘሎ እዩ። ሕጂ ነዚ ከምቲ ዓንቶ ዘለና ኢና ኣብዚ ግን ከመይ ጌርካ ኢኻ ነዚ ትገጥሞ? ከመይ ጌርካ ትገጥሞ? ኦፍኮርስ ኣነ ብዙሕ ኣጸጋሚ ኮይኑ ስታይ ኣይትረኽቦን ኢኻ። ውሑዳት እዮም። ኣብ ውሑዳት ኣብቲ ኖ ሪተርን ኤክስትራ ኦርዲናሪ ዝኾነ ዝኸዱ ውሑድ እዩ። ሓዘን ኣጋጥመካ፣ ኣብ መወዳእታ ዜርካ ዜርካ ናብ መሬትካ ኢኻ። ከምቲ ዝበልኩኻ ከዓ እቲ ናይቲ ሕብረተሰብና ዘሎ ሳፖርትን ሓገዝን ከዓ ትረኽቦ ኢኻ። ድሓር ናይቲ ቁጠባ ዝበልናዮ፣ ናይቲ ካልእ ዝበልናዮ ፃዕሪ ገለ ክበዝሕ ይኽእል እምበር ሚንስ ትፈጥር ኢኻ። ከምቲ ዓንቶ ዝበልናዮ እቲ ቮካሊስት ደራፋይ ዝነበረ ዋላ ፈለኛ ምኾን ይኽእል ኢና። ሚንስ ክፈጥር ኣለዎ። ሚንስ ትፈጥር ኢኻ ድሓር። ሶሉሽን ትፈጥር ኢኻ ባዕልኻ። ባዕሉ እቲ ባይታ እኮ እዩ፣ እቲ ባይታ እኮ ይነግረካ። ከምኡ ሶሉሽን ክትፈጥር ኢኻ። ሕጂ ንስኻ መወዳእታ ደራፋይ ነርካ እንድሕር ጎረሮኻ ከምዘይደርፍ ኮይኑ፣ ካብ ጥቕሚ ወፃኢ ኮይኑስ ኣኺልካ ብኡ ኣቢልካ ክትጠፍእን ናይ ኣእምሮ ፀቕጢ ክትገብርን ኣይኮነን ዘለካ። ኣይኮነን ዘለካ። ሚንስ ከዓ ንስኻስ ሚንስ ፈጢርካ ናብ ናይ ካልእ ዓውዲ ስራሕ። ሚንስ ኣለካ፣ ንካልእ ሚንስ፣ ካልእ ሚንስ ትፈጥር። ፈለኛ ክትከውን ትኽእል ትኸውን። ከይዳው ካልእ ሓንቲ ኣይኮነን። ብጣዕሚ ፅቡቕ። እዚ ከምዚ ዓይነታት ሶሉሽንስ ብከምዚ ክኸይድ ይኽእል እዩ። ልዕሊ ኩሉ ግን ንሕና ኣብ መሬት ንነብር ስለ ዘለና ነገራት ከዓ ንዓና ተባሂሎም ዲዛይን ዝኾኑ ይኩኑ። ኣብ መሬት ዘለዉ ሲ ንዓና ተባሂሎም ተሰርሑ ይኮኑ። ካብ ቁፅፅርና ወፃኢ እዮም። እቶም ቁፅርና ወፃኢ ዘለዉ ንውሰዶም እሞ እቶም ካብ ቁፅርና ወፃኢ ዝኾኑ ግን ከም ዘለዎም ምቕባሎም ጥራይ ዘሎ እሞ ሚንስ ከዓ ሶሉሽን ምግባር ተዘይኮይኑ እምበር ንሶም ንምንታይ መፁ እንዳበልካ ኣብ ድሕሪት ትነብር ኣለኻ ትኾንካ። እዚ ተዝሓልፍስ ማኪና መርገፀህኒ ነረ፣ እዚ ተዝገብርስ ከምዚ ኣገብር ነረ፣ ንብላ ተዘይከድስ ኣይሞትኩን ነረ፣ እዚ እንዳበልካ ትኾን ትኾንካ እሱ ተወዲኡ እኮ። You have no control on that. ፅቡቕ ኮሎኔል፣ እዚ ሕጂ ኣልዒልካዮ ዝነበርካ ነጥብታት ብጣዕሚ ፅቡቓት እንድዮም። ሰብ ክርድኦም ዘለዎ እዩ ከዓ። ብርግፅ ሓደ ሽግር መፂካ ክገጥሞ ኣለካ፣ ግን ከዓ ካብኡ ሓራ ክገብሩኻ ዝኽእሉ ነገራት ኣለዉ ዶ? ካብ ስትረስ ሕጂ ዋላ እታ ንእሽተይ ስትረስ ተራ ኣለዋ ክሳብ በልካና ናብ እንዳ ጋሻ ከድካ ወይ እንዳ ገዛ ከድካ ናብ ሓደ ሰብ ክትበፅሕ ፅልዋ ካብኻ ኣለዎ። ካብዚ ከምዚ ነገር ሓራ ክገብረና ዝኽእል ነገራት እንታይ ኢና ክንገብር ዘለና? ከመይ ጌርና ኢና ካብ ስትረስ ንወፅእ? ዓበይቲ ሓዊስካ ማለት እዩ። እዋ፣ ሕጂ እቲ ደረጃ ናይቲ ስትረስ ይፈላለ እንድዩ። ዓቐኑ ገለ ይፍለጥ። ገሊኡ ካብ ስትረስ ሓሊፉ ናብ ጭንቀት፣ ኣንዛይቲ ገለ ዝኸይድ ኣሎ። ገሊኡ ከዓ ኣብ መዓልታዊ ህይወትካ ደይሊ ከጋጥመካ ዝኽእል እሞ ግን ከዓ ምእላይ ዘድልየካ ኣሎ። ንኣብነት ሕጂ ኣነ ሕጂ መፅናዕትታት ኣስማቶም እቶም ኣውተርስ ኣይዘከርኩምን ኣለኹ እምበር ላፕቶፕ እኳ ኣይተማላእኩን። ኣብ ስታንፎርድ ዝተገበረ መፅናዕቲ፣ ኣብ ሃርቫርድ ዝተገበረ መፅናዕቲ፣ ኣብ በርክሌይ ዝበሃል ናይ ኣሜሪካ ዓበይቲ ዓበይቲ ዩኒቨርሲቲታት ዝተገበረ መፅናዕቲ avoidance of stress። Avoidance of stress. እወ። ከመይ ጌርካ how you avoid ስትረስ፣ ከመይ ጌርካ ማኔጅ ትገብሮ ወይ ከዓ ማናጅመንት ናይ ስትረስ ዝብሉ ፅሑፋት ብዙሓት እዮም ዘለዉ። ሓደ ካብኦም ንኣብነት ሎንሊነስ፣ በይንኻ ምዃን፣ ሓዳር ዘይምግባር፣ በይንኻ ምንባር ሓደ ካብቲ ዓፂ ኣሸጋሪ እዩ። 50% ካብቲ ናይ ካልእ ናይ ዕድመኻ እዩ ዝሕፅር። ካልኣይ ተዘይብልካ፣ ካልኣይ ዘይብልካ ማለት እንታይ ማለት? ፓርትነር ክህልወካ ኣለዎ፣ በዓል ሓዳር ክትኮን ኣለካ ማለት እዩ፣ ወይ ክህልወካ ኣለዎ። እዚ ኣዝዩ ኣገዳሲ ነጥቢ እዩ። ራይ ንሱ ብገለ ምክንያት ኣይሃለወካን ከዓ ዓርኪ፣ መማኽርቲ፣ መዛርብቲ ሰብ ክህልወካ ኣለዎ። ሪሊፍ ትረክብ፣ ሽግርካ ንዑ ትነግሮ፣ ተቃሎ መተዓልቲ ኮነካ፣ ምኽሪ ክበካ ክእል እዩ፣ ተመክሮ ክነግረካ ክእል እዩ፣ ካብ ናትካ ዝተፈለየ ተመክሮ ክነግረካ ክእል እዩ። እዚ ክሕግዘካ ክእል እዩ ሓደ። ካልኣይ እስኻ ትኣምነሉ ጉዳይ፣ ኣብ ንስኻ ትኣምነሉ ጉዳያት ክትፀንዕ ኣለካ። ኣሰርቲቭነስ ዝበሃል ክትፀንዕ ኣለካ። ኣብ መትከልካስ ክትፀንዕ ኣለካ። ክትፀንዕ ኣለካ ኣብቲ ንስኻ ትኣምነሉ ጉዳይ። ንኣብነት ሓደ ሓደ እዋን መታን ከይብሉን ኢልካ ወይ ገለ ኢልካሲ ሸለል ትብሎ እሞ ንስኻ ግን ኣይትኣምነሉን፣ ኣብ ስትረስኻ ክትኣቱ ማለት። ከምዚ ምእንቲ ኣንጭዋሲ ትሕለፍ መጎጎ፣ ምእንቲ መጎጎስ ትሕለፍ ኣንጭዋ ምሽ ኣለካ። ሕጂ እታ ኣንጭዋ ኩሉ ግዜ ክትህሉ እያ። ዋላ እታ መጎጎ ትሰበር እምበር እታ ኣንጭዋ ምቕታል ድያ ዝሓሸትሲ እሞ ገንዘብ ከፊልካ ካልእ መጎጎ ምግዛእ ወይስ 10 ግዜ ነዛ ኣንጭዋ እንዳጎደእትካ ክትነብር እያ? ከምኡ ማለት እዩ። ሕጂ መሰረታዊ ፍታሕ ክተምፃሉ ትኽእል። ሕጂስ ከምኡ ዓይነታት መሰረታዊ ፍታሕ ክትገብረሉ ትኽእል ዳኣ ኺድ እምበር መታን ክትምለሰካ እያ ንሳ። እታ ከይብሉን ኢልካ ዝገደፍካያ ኣይተኣምነላን ዝኾንካ ክትምለሰካ እያ ንሳ። ኣይክተዕርፈካን ከማን። እዚ እውን ሓደ መንገዲ እዩ። ካልእ ሙዚቃ እውን ተዘናጋዕ፣ ሙዚቃ ስማዕ። ሙዚቃ ግን ክልተ ዓይነት እዮም። ሙዚቃ ብምንታይ ዝዕቀን? ንስኻትኩም ከም ኣርቲስት ብምንታይ ትዕቅንዎ? ንዓይ ኣርት ዝበሃል ብመሰረቱ ዘስሕቕ እንተኾይኑ፣ ዘብኪ እንተኾይኑ፣ ዘስተንትን እንተኾይኑ፣ ናብ ውሽጠይ ኣትዩ ስቲሙሌት ገይሩ ስምዒተይ ዝቕስቅስ እንተኾይኑ ኣነ ኳሊቲ ሙዚቃ ዝብሎ። ፅቡቕ ሙዚቃ ክብል ተኾይነ፣ ስምዒተ ሓጎስ እውን ዝፈጠረለይ ተኾይኑ። ሓጎስ ተኾይኑ ሓጎስ ዘብኪ ተኾይኑ እውን ዘብኪ ተኾይኑ። ዘብኪ ክኸውን ኣለዎ። ከምኡ እንተኾይኑ ስቴጅ በፂሐ ኣለ። ሕጂ ከምኡ ሙዚቃ ክትሰምዕ ከለኻ ግን ክትጥንቀቕ ኣለካ። ኣየናይ ዓይነት ሙዚቃ ክትሰምዕ ኣለካ? እቶም ባድ መሞሪስ፣ ሕማቕ ዝኾኑ ተዘክሮታት ከምፅኡልካ እንድሕር ኮይኖም ሕማቕ እዮም። ወዲ ሰብ እንታይ ጠባይ ባህሪ ኣለዎ መስለካ? ሳይኮሎጂካሊ ንስኻ ወዲ 10 ዓመት እንከለኻ ንበሎ ዋላ ነዊሕ ዓመታት ኩሉ ኤቨንትስ ኣይዝክሮን። ሓንቲ ሙዚቃ ክትድረፍ ከላ ግን ኣበይ ሰሚዕካያ፣ ከመይ ኢልካ ሰሚዕካያ፣ እንታይ ነይራ ግን ቲፒካል ናይ ሓንቲ ኣጋጣሚ ትረክባ። ሕጂ እሱ ክረኣየካ እዩ። ኣብ ሓዘን እዋን ትሰምዓ እንተ ነርካ ኮንካ እቲ ሓዘን ናይ ምዝካር እቲ ሓዘን ኣበራቢራትልካ እንድያ። ኣሶሽየት ክትገብር እኮ ምሳኻ ክትዛመድ እያ እኮ። ኣብዚ ክትዳናገር ከተብል የብልካ። ንዓኻ ክትሰምዖ ዝግባኣካ ሙዚቃ ክትመርፅ ኣለካ። መራፅስ ክትኮን ኣለካ። ዩዥዋል እኳ ብዙሓት ሳይኮሎጂስት እኳ እንታይ እዮም ዝብሉ፣ እዚ ብኢንስትሩመንት ዝስራሕ ሙዚቃ ተገበርካ ሓይሽ ይብሉ። ኣይደኖ ንምንታይ ከምኡ ብሉ፣ ከምኡ ዓይነታት ኣበሃህላታት ኣለዎ። ካልእ ንስኻ ምስ ሕብረተሰብ ተነፂልካ ኣይኮንካ ትነብር። ሓደ ሰብ ኣነ ኢምፖርታንት ክብል ዝኽእል ዋላ ሓደ ሰብ የለን ኣብዛ ንነብረላ ዘለና ዓለም። እዚ ኢጎስቲክ ገለ ዓይነት። ናይ ኢጎ ጥራሕ ዘይኮነሲ ሰባት ተመላሊኦም እዮም ዝኸዱ። ሓኪም ዘየለ እንተኾይኑ ዝሕክም የለን፣ ዝሓርስ ዘየለ እንተኾይኑ እኽሊ የለን፣ ገዛ ዝሰርሕ ዘየለ እንተኾይኑ፣ ሕጂስ ኩሉ ተመላሊኡ ዝኸይድ። Who is important? መግቢ ዘቕርብ ድዩ ኢምፖርታንት? ዝሕክም ድዩ ኢምፖርታንት? ገዛ ዝሰርሕ ድዩ ኢምፖርታንት? መን እዩ ኢምፖርታንት? ኩሉ። ኩሉ ሰብ። ዋላ ባርቤረ ድዩ ኢምፖርታንት? Everybody is important ንምንባር። ሆስፒታል ክሃንፅ ዝኽእል ሃናፂ ተዘይሃልዩስ ዶክተር ኣበይ ኮይኑ ይሕክም ማለት እዩ? ከምዚ ዓይነት ተመላሊእካ ኢኻ ትኸይድ። ስለዚ ምስ ሕብረተሰብ ተወሃሂድካ ኢኻ ክትከይድ ዘለካ እምበር ተነፃፂልካ ዝኽየድ ነገር፣ በይንኻ ዝኽየድ ነገር ስለ ዘየለ ኣብ ሕብረተሰብ ሃርሞኒ ክህልወካ ኣለዎ። ምስ ጎረባብትኻ፣ ምስ ኣዝማድካ፣ ምስ ቤተሰብካ ፅቡቕ ዝኾነ ዝምድና ክህልወካ ኣለዎ። ሓወይ ሓፍተይ ዝብሉኻ ክኾኑ ኣለዎም። እንተዘይኮይነ ንዮ በሎ እዚ ዝብሉኻ እንድሕር ኮይኖም ከዓ ኣብ ሽግር ክትኣቱ ኢኻ። ቂምተኛ ከዓ ትኸውን። ቂምተኛ እንተኾንካ ከዓ ሕጂ ገለ ሰባት እንታይ ይመስሎም? እቲ ተበዲሉ ዘሎ ሰብ ጥራሕ፣ ክልቲኦም እዮም፣ ኣብ ቂም ምስ በፃሕካ ዝበደለን ዝተበደለን ክልቲኦም ኣእምሮኦም ተፃዒኑ እዩ ዘሎ ብስትረስ። ይቕረ ምባል ክትመሃር ኣለካ። ይቕረ ምባል ንመን ኢልካ? ምእንቲ ነብስኻ ኢልካ ሪሊፍ ክትረክብ። ሓደ እዚ ሮንግ ዝኾነ ኣተሓሳስባ፣ ዘይኩንነታዊ፣ ኣይተሰብ ፖዚቲቭ ኩን ኩሉ ግዜ። በዚኣ ሓልፍ ኣሎ ሰብ ረጊፁ እኮ ሓሊፉ፣ እንታይ ንዕቑኒ እኮ እዩ እዚ እኮ ሰብ ማእስ ኮይኑ ኣክንዲ ምባል፣ ወይ ምስክናይ ኣስጊሉ ኣሎ፣ ሰብ ሓሚሙ ህልእ ሆስፒታል ተፀጊሙ ዝኸውን ገለ ዝኸውን እምበር፣ ኣይረኣየንን ኣይረኣየንን ዝተባሃለለይ ሓሳብ ኣለዎ እዩ ዝኸውን እምበር ከምኡ ይገብርን እገለ ኢልካ ዘይትሓስብ። ስንታይ ፖዚቲቭ ትሓስብ፣ ስንታይ ናብ ስትረስ ትኣቱ ኣለካ ንስኻ። ንሱ ከዓ ዝፈልጦ የብሉን። ብካሊእ እስኻ ካብ ስትረስ ኣቲኻ ዘለኻ እምበር እሱ ኣይልቡ ኣይቀልቡ ኣብ ካልእ ጉዳይ እዩ ዘሎ። ኣብ ካልእ ጉዳይ እዩ ዘሎ። ስንታይ ካብ ስትረስ ትኣቱ ዘለኻ ንስኻ? Why don't you be positive? ስንታይ ካ ኣወንታዊ ዝኾነ ተሓስባ ዘይህልወካ? ከምዚ ዓይነት ጌርካ ነቶም ናእሽቱ ብፍላይ ቀለልቲ ዝበሃሉ ስትረስ ክትጉዶም ትኽእል ኢኻ። እዞም ዓይነት እዚኦም ካልኦት ብዙሓት ዝርዝራት ኣለዉ። ግን I think እዚኦም ልዕሊ ኩሉ ግን ኣብ ክውንነት ምእማን ከዓ፣ ክውንነት ኣብ ክውንነት ሎጂካ ምዃኑ እቲ ዘሎ ርትዓዊ ዓለም ኣብ ክውንነት ምቕባሉ። ንዑ እንተኾንካ ሶሉሽን ክትረክብ ኢኻ። ሶሉሽን ከዓ መጀመርያ set the problem። ፕሮብለም ስርዓያ። እንታይ እታ ፕሮብለም ናትካ? ሓደ ሶሉሽን ተናዲ። ፅቡቅ እዩ እቲ ከም ዝበልካዮ ኣሉታዊ ምዃን፣ እዞም ኦፕቲሚስት ምዃን ነገራት ኣክንዲ ፐሲሚስት ምዃን ነገራት። Exactly፣ እወ። ዝበልካዮ ጠቂስካዮ ኣለኻ። ኣብ ቂም ደይምሓዝ፣ ነብስኻ ኣልዒልካ ደይምርኣይ፣ ኣነ መን እየ ምስ ክስቶ ክኸይድ፣ ኣነ እንታዋይ እየ፣ ኣነ ከምዚ እንደ ገለ ኢልካ ነብስኻ ኣልዒልካ ዘይምባል፣ ገለ ብዙሓት ነገራት ኣለዎ ኣብቲ መፅሓፍካ ጠቂስካዮም ዘለኻ። ብጣዕሚ ፅቡቅ እዩ። ክትንበብ ዘለዋ መፅሓፍ እያ። እንሻላ ኣብ ቀረባ እዋን ተሓቲማ ክንሪኣ እሞ ክነንብባ ንብዙሕ ሰብ እውን ክትጠቅም።